ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ብዕብየቱ ድሕሪ ቱር ደ ፍራንስ ዝስራዕ ጂሮ ዲ ኢታልያ ዝመጽእ ዓመት ካብ ቡልጋርያ ውድድሩ ክፍልም ምዃኑ ተሓቢሩ። ጂሮ ዲ ኢታልያ ኣብ ታሪኹ ንመበል 16 ግዜኡ ካብ ጥልያን ወጻኢ ውድድሩ ክፍልም እዩ። ጂሮ ናይዚ ዓመት ውድድሩ ኣብ ኣልባንያ ከም ዝጀመረ ዝፍለጥ ኮይኑ፣ ንኻልኣይ ዓመቱ ድማ ኣከታቲሉ መበል 119 ውድድሩ ካብ ኤንጋሪት ሃገረ ጥልያን ወጻኢ ውድድሩ ኣብ ቡልጋርያ ክፍልም እዩ። ጂሮ ዲ ኢታልያ ኣብ 108 ዓመታት ውድድሩ ዝቕጽል ዓመት እዩ ንፈለማ ግዜኡ ኣብ መሬት ቡልጋርያ ውድድሩ ከሳልጥ። ጂሮ ዲ ኢታልያ ቅድሚ ሕጂ ኣብ ከም ቤልጁም፣ ግሪክ፣ ፈረንሳ፣ ሃንጋሪ፣ እስራኤልን ሰሜን ኣየርላንድን ዝኣመሰላ ሃገራት ውድድራቱ ምፍላሙ ይፍለጥ። ጂሮ ዲ ኢታልያ ዝመጽእ ዓመት 9 ግንቦት ፈሊሙ፣ 31 ግንቦት መጋረጅኡ ክዓጽ እዩ። ሻምፒዮን ዓለም ስሎቬንያዊ ታደይ ፖጋቻ ዝመጽእ ዓመት ንናይ ሞኒመንት ውድድር ፓሪስ ሩቤን ንናይ ክላሲክ ውድድር ኣምስተል ጎልድ ሬስን ካብ ካላንደሩ ኣልይወን ምህላዉ ማዕከናት ዜና ቤልጁም ኣጋዊሐን። ኣብዚ ዓመት ንፈለማ ግዜ ኣብ ፓሪስ ሩቤ ዝተኻፈለ ፖጋቻ ኣብቲ ውድድር ምስ ማቲው ቫንደር ፖል ድሕሪ ዝገበሮ ሓያል ክርፍስ ጸወታ ንኽዛዘም 38 ኪሎ ሜተር ምስ ተረፎ ኣብ ኩርናዕ ብዘጋጠሞ ሓደጋ ምውዳቕ ንቫንደር ፖል ተኸቲሉ ኣብ ፋልማይ ስታፍዩ ኣብቲ በዳሂ ውድድር ካልኣይ ተርታ ምሓዙ ዝዝከር እዩ። ፓሪስ ሩቤ ፖጋቻ ኣብ ጉዕዞኡ ከሳኽዖ ካብ ዝደሊ ናይ ሞኒመንት ዓወታቱ እኳ እንተኾነ፣ ዝመጽእ ዓመት ግን ንኣምስተል ጎልድ ሬስ ሓዊሱ ካብ ናይ ዝመጽእ ዓመት ካላንደሩ ከም ዝኣለየን እያ HLNB ዝተባህለት ቤልጁማዊት ጋዜጣ ሓቢራ። ፖጋቻ ነዞም ክልተ ውድድራት ክኣልዮም ዝወሰነሉ ምኽንያት ድማ፣ እቲ ስሎቬንያዊ ኣብ መንጎ ዙር ፍላንደርስን ሌጅ ባስቶን ሌጅን እኹል ናይ ዕረፍቲ ግዜ ክህልዎ ካብ ዝብል ሓሳብ ምዃኑ እያ እዛ ጋዜጣ ወሲኻ ጽሒፋ። ብዘይካዚ ፖጋቻን ክለቡ ዩናይትድ ኣራብያን ኤምሬትስን ዝመጽእ ዓመት እውን ጂሮ ዲ ኢታልያ ኣብ ካላንደሮም ኣስፊሮማ ምህላዎም እታ ጋዜጣ ወሲኻ ትገልጽ። ፖጋቻ ዝሓለፈ ዓመት ኣብ ፋልማይ ሱታፊኡ ኣብ ጂሮ ዲ ኢታልያ ዕዉት ድሕሪ ምዃኑ ንቱር ደ ፍራንስ እውን ምስ ጂሮ ደሪቡ ከም ዝተዓወተላ ናይ ቅድሚ ሓደ ዓመት ተዘክሮታት እዩ። ፖጋቻን ዩናይትድ ኣራብያን ኤምሬትስን ብመሰረት ሓንጺጾሞ ዘለዉ መደባት እንተ ደኣ ዝኸዱ ኮይኖም፣ ዴንማርካዊ ኣባል ቪዝማ ዮናስ ቪንጌጋርድ እውን ዝመጽእ ዓመት ኣብ ጂሮ ክዝውር መደብ ምህላዉ ነቲ ኣብ ቱር ደ ፍራንስ ጥራይ ንተዓዘብቲ ዘልመድዎ ቅልሶም ኣብ ጂሮ ዲ ኢታልያ እውን ክደግምዎ ትጽቢት ይግበር። ፖጋቻ ኣብዚ ዓመት ኣብ ቱር ደ ፍራንስ፣ ቮልታ ስጳኛን ሻምፒዮን ዓለምን ክዝውር መደብ ሓንጺጹ እኳ እንተነበረ፣ ኣብ ሳልሳይ ሰሙን ቱር ደ ፍራንስ ድሕሪ ዘጋጠሞ ናይ ብርኪ ማህረምቲ ምስ ድኻም ተሓዊሱ ንቮልታ ስጳኛ ክነጥራ ከም ዝተገደደ ዝዝከር እዩ። ብዝያዳ ልክዓዊ መደባት ውድድር ታደይ ፖጋቻ ኣብ ወርሒ ታሕሳስ ወይ ድማ ኣብ ጥሪ ወግዓውነት ዝለብስ እኳ እንተኾነ፣ ፖጋቻ ገለ ውድድራት ካብ መደባቱ ከም ዝኣሊ ግን ወኪሉ ኣሌክስ ካሬራ ዝሃቦ መግለጺ ነዚ ዘራጉድ እዩ። ካሬራስ ፖጋቻ ኣብዚ ዓመት ዝሰርዖም ኣህለኽቲ ውድድራት ካብቲ ኣብ ሳልሳይ ሰሙን ቱር ደ ፍራንስ ክደክም ምኽንያት ከም ዝነበሩ እዩ ዝገልጽ። ካሬራስ ንቬሎ ኣብ ዝሃቦ ሓበሬታ፣ ኣብ መወዳእታ ታደይ ፖጋቻ ኣብ ንኡስ ዕድመኡ ዝርከብ መንእሰይ እዩ። ሰብ ከም ምዃኑ መጠን ድማ ግቡእ ናይ ተሃድሶ ግዜ ዘድልዮ ተቓዳማይ እዩ። ኣብ ሳልሳይ ሰሙን ቱር ደ ፍራንስ እቲ ዝተለምደ ፍሽኽታ ናይ ገጹ ክትርእይሉ ዘይከኣልኩምሉ ቀንዲ ምኽንያት ድማ ኣዝዩ ደኺሙ ስለ ዝነበረ እዩ። ዝመጽእ ዓመት ልክዕ'ዩ ገለ ውድድራት ካብ መደባቱ ክስርዝ እዩ። ምኽንያቱ ፖጂ ኣብዚ ዓመት ብዙሕ እዩ ዘዊሩ። ሰባት ፖጋቻ ኩሉ ግዜ ፖጋቻ ክኾነሎም ክጽበዩ የብሎምን። ገለ ተቐዳደምቲ ካልኣይ ተርታ ምስ ዝሕዙ ዓቢ ውጽኢት እዩ። ብዓይኒ ደገፍቲ ግን ፖጋቻ ካልኣይ ተርታ ምስ ዝሕዝ ንፖጋቻ ከም ስዑር እዮም ዝወስድዎ ብምባል ገሊጹ። ካሬራስ ኣብ መወዳእታ ፖጋቻን ክለቡን ኣብ መወዳእታ ወርሒ ጥቅምቲ ብዛዕባ ናይ መጻኢ መደባት ክዛተዩ ምዃኖም ገሊጹ። ካሬራስ ኣብ መግለጺኡ ፖጋቻን ክለቡን ኣብ መንጎ ፖጋቻ ክዝውሮም ዝፈቱ ውድድራትን ነታ ጋንታ ኣገደስቲ ዝኾኑ ውድድራትን ልክዓዊ ሚዛናውነት ወሲዶም ንምውሳን ርክብ ከካይዱ እዮም ክብል ገሊጹ። ኣብ መወዳእታ ግን ካሬራስ ምስታ ቤልጅማዊት ጋዜጣ HLN ዝዘርግሐቶ መደባት ታደይ ዝተፈለየ ሓሳብ እዩ ኣቕሪቡ። ካሬራስ ሓምሻይ ዓወት ቱር ደ ፍራንስ እቲ ቀንዲ ሸቶ ፖጋቻ ምዃኑ ክሕብር እንከሎ፣ እተን ክዕወተለን ኣጸጊመኖ ዝርከባ ናይ ሞኒመንት ውድድራት ሚላን ሳን ሬሞን ፓሪስ ሩቤን ድማ ኣካል ናይ ዝመጽእ ዓመት መደባቱ ምዃኑ እዩ ገሊጹ። እዚ ከምዚ ኢሉ እንከሎ፣ ታደይ ፖጋቻ ኣብቲ ንራብዓይ ግዜኡ ዝተዓወተሉ ቱር ደ ፍራንስ ናይዚ ዓመት ኣብ ሳልሳይ ሰሙን ናይቲ ውድድር ብዘጋጠሞ ናይ ብርኪ ማህረምቲ ኣብቲ ውድድር ናይ ምቕጻል መደቡ ኣብ ምልክት ሕቶ ኣትዩ ምንባሩ ተኣሚኑ። ፖጋቻ ናይዚ ዓመት ቱር ደ ፍራንስ ልዑል ጸቕጢ ዝነበራ ውድድር ምንባራ እውን ገሊጹ እዩ። ፖጂ ኣብ መግለጺኡ፣ ቱር ናይ ብሓቂ ፍሉይ ነገር እዩ። ኣድካሚ፣ ነዊሕ፣ ውጥረት ዝመልኦ፣ ሓደ ሓደ ግዜ ቱር ደ ፍራንስ ንነፍሲ ወከፍ ጋንታ ኣድላይ ወጣሪ ጸወታ ብምባል እየ ዝገልጾ። እንተዘይተጋግየ፣ ናይ ሎሚ ዓመት ቱር ደ ፍራንስ ኣብ ታሪኽ እቲ ዝቐልጠፈ ውድድር እዩ። ነፍሲ ወከፍ መዓልቲ ውጥረት ዝመልኦ ነይሩ። ኣብተን ቀዳሞት 10 መዓልታት ኣዝዩ ጠለብ ጸዓት ዝሓትት ጽርግያታት፣ መጻወድያ ናይ መወዳእታ ዓቐብ ዝመልኦ ጽዑቕ ነይሩ። ድሕሪኡ ድማ ካልኣይ ሰሙን ኣርኪቡ። ኩሉ ጽቡቕ ነይሩ፣ ከም ጠስሚ። ድሕሪኡ ድማ እታ ናይ መወዳእታ ሰሙን መጽያ። ካልኣይ ዓወተይ ኣብ ኣልፐይ፣ ብፍላይ ድማ ኣብ መድረኽ ኮል ዴ ላ ሎዝ፣ ነቲ ቅድሚ 2 ዓመታት ዝወረደኒ ስዕረት ሕነ ንምፍዳይ ብሓቂ ደልየ ነይረ። ሓቂ ንምዝራብ ግን ኩሉ ከምቲ ዝተሓስበ ኣይከደን ክብል ገሊጹ። ፖጋቻ ኣብ መወዳእታ መዓልታት ናይቲ ውድድር ናይ ብርኩ ቃንዛ እናበርትዖ ኣብ ዝኸደሉ ዝነበረ እዋን፣ ክሳብ ውድድር ምቁራጽ ኣብ ሓሳቡ ከም ዝመጾ ገሊጹ። ኣብ ዝቐጸላ ክልተ ኣብ ዓቐብ መዛዘሚ ዝገበራ መድረኻት ካልኣይን ሳልሳይን ተርታ ብምሓዝ መሪሕነቱ ከስፍሕ እንከሎ፣ ኣብ ከተማ ፓሪስ ድማ ራብዓይ ዓወቱ ጸንቢሉ። ድሕሪ እቲ ኣብ ዓቐብ ቮንተክስ ዝተዛዘመት መድረኽ ኣብ ዝነበረት መዓልቲ ኣብ ብርከይ ጸገም ስለ ዝነበረኒ ክቕጽል ይኽእል ድየ፣ ንግስቲ መድረኽከ ክጻወራ ይኽእል ድየ ዝብል ጥርጣረታት ክመጸኒ ጀሚሩ ዝበለ ታደይ፣ ከም ዝመስለኒ ቅድሚ ሕጂ ኣብ ዝኾነ ናይ ግራንድ ቱር ውድድር ዘዊሩ ዝፈልጥ ተቐዳዳማይ 3 ሰሙን ቀሊልን ሓጺርን ውድድር ከም ዘይኮነ ይፈልጥ እዩ። ብድሕሪኡ ድማ ክልተ ተወሰኽቲ ሳምንታት ይተርፋኻ። ዝኾነ ተቐዳዳማይ ናብ ገዝኡ የዕሪፉ ዝመጽእ የለን፣ ብፍላይ ድማ ድሕሪ ቱር ደ ፍራንስ ክብል ንድኻም ናይዚ ውድድር ገሊጹ። ፈረንሳዊ ኣጥቃዓይ ሪያል ማድሪድ ኬልያን ምባፐ፣ ህልውቲ ክለቡ ማድሪድ ልዕሊ ናይ ቅድም ጋንቱ PSG እታ ዝበለጸት ጋንታ ምዃና ገሊጹ። ምባፐ ነዚ ዝገለጸ ብጋዜጠኛታት ኣየነይቲ ጋንታ ትበልጽ ዝብል ሕቶ ምስ ቀረበሉ እዩ። ኬልያን ኣብ መልሱ እቲ እንኮ ኣብ መንጎ ሪያል ማድሪድን PSGን ዘሎ ፍልልይ ሪያል ማድሪድ እታ ዝበለጸት ጋንታ ናይ ዓለምና ምዃና እዩ። ኣብታ ዝበለጸት ጋንታ ናይ ዓለም እየ ዘለኹ፣ ክዕወት ኣለኒ። ንህዝብን ንደቂ ጋንታይን ድማ ኣርኣያ ክኸውን ኣለኒ ክብል ምባፐ ንናይ ቅድም ክለቡ PSG ከቖጥዕ ዝኽእል ምላሽ ሂቡ። ምባፐ ኣብ 2018 180 ሚልዮን ኤሮ ወጻኢታት ተገይርሉ ካብ ሞናኮ ናብ PSG ድሕሪ ምጽንባሩ ኣብታ ናይ ከተማ ፓሪስ ጋንታ ክሳብ 2024 ማልያ ለቢሱ ኣብ ዘካየዶም 308 ግጥማት 256 ሸቶ ከመዝግብ እንከሎ 11 ድማ ናይ ሸቶ ቀረብ ገይሩ። ዝሓለፈ ዓመት ምባፐ ናይ PSG ውዕሉ ዛዚሙ ናብ ሳንቲያጎ በርናቡ ድሕሪ ምግዓዙ ድማ ብማልያ ሎስ ብላንኮስ ኣካይድዎም ኣብ ዘሎ 69 ግጥማት 58 ሸቶ ከመዝግብ እንከሎ ሸውዓተ ድማ ናይ ሸቶ ቀረብ ገይሩ። ኢጣልያዊ ማሪዮ ባሎቶሊ ኣብ ግዜ ንእስነቱ ተጻዋታይ ባርሴሎና ክኸውን ተቓሪቡ ከም ዝነበረ ብምሕባር፣ ሕጽረት ገንዘብ ጥራይ ማልያ ባርሳ ካብ ምኽዳን ከም ዝዓንቀጾ ገሊጹ። ወዲ 15 ዓመት እንከለኹ ባርሴሎና ደሃየይ ጌራ ናይ ፈተነ ግዜ ሂባትኒ። ኣብታ ጋንታ እውን ንሓደ ወርሒ ዝኸውን ጸኒሐ። ይኹን ግን ኣብቲ ግዜ ዝነበረት ጋንታይ ኣዝዩ ልዑል መሸጢ ገንዘብ እያ ንባርሳ ሓቲታታ። ወዲ 15 ዓመት ከም ምንባረይ መጠን ባርሳ ኣብ ሓደ ጌና ብቕዓቱ ዘይመስከረ ኮተቴ ክንዱ ዝኣክል ገንዘብ ወፍሪ ክትገብር ፍቓደኛ ኣይነበረትን። ኣብ መወዳእትኡ ካብ ባርሳ ተፋንየ ምስ ኢንተር ሚላን ፈሪመ። ኣብ ባርሴሎና ኣብ ዝነበርኩሉ እዋን ይዝከረኒ ምስ ከም ቦጃን ክሪኪክ፣ ዶስ ሳንቶስን ቲያጎ ኣልካንታራን ተጻዊተ። ካብ ኣባላት ቀዳመይቲ ጋንታ ግን ዝረኣኽዎ የብለይን ክብል ሱፐር ማሪዮ ዛንቱ ኣካፊሉ። ኣብዚ ግዜ ኣብ መድረኽ ሴሪኣ ማልያ ጀነዋ ለቢሱ ኣብ ምጽዋት ዝርከብ ሱፐር ማሪዮ ኣብ ናይ ጸወታ ግዜኡ ንክለባት ኢንተር ሚላን፣ ማንቸስተር ሲቲ፣ ሊቨርፑል፣ ኒስ፣ ማርሴ፣ ብሬሽያ፣ ሞንዛ፣ ኣዳና ደሚርስፖርን ሲዮንን ለቢሱ ተጻዊቱ። ባሎቶሊ ብማልያ እዘን ኣቐዲመን ዝተገልጻ ክለባት 501 ግጥማት ከካይድ እንከሎ 210 ሸቶ ፈርዩ፣ 42 ድማ ናይ ሸቶ ኣበርክቶ ገይሩ። ማሕበር ኩዕሶ እግሪ ሽወደን ኣብ ምዕላም ሃገራዊት ጋንታ ሽወደን ዝጸንሐ ዴንማርካዊ ጆን ዳሃል ቶማሶን ካብ ስርሑ ከም ዘሰናበቶ ብወግዒ ኣፍሊጡ። እቲ ማሕበር ኣብዚ ውሳነ ክበጽሕ ዝኸኣለ ሽወደን በታ ኣብ ደረጃታት ፊፋ መበል 91 ተርታ ትስራዕ ኮሶቮ ኣብ መጻረይ ግጥማት ዋንጫ ዓለም 1-0 ድሕሪ ምስዓራ እዩ። ንከም ቪክቶር ዮክሬሽን ኣሌክሳንደር ኢሳቅን ዝኣመሰሉ ናይዚ ግዜ ብሉጻት ኣጥቃዕቲ መድረኽ ኤውሮጳ ዝዓጠቐት ሽወደን ኣካይዳቶም ኣብ ዘላ ኣርባዕተ ግጥማት መጻረይ ዋንጫ ዓለም ኣብ ሰለስተ ግጥማት ክትሰዓር እንከላ ሓንሳብ ድማ ማዕረ ተፈላልያ። ኣብ ዝካየዱ ዘለዉ መጻረይ ግጥማት ዋንጫ ዓለም ሓንቲ ነጥቢ ጥራይ ኣኪባ ካብ ምደባ ታሕተዋይ ደረጃ ሒዛ ብምህላዋ ድማ ናብ ዋንጫ ዓለም ናይ ምሕላፍ ዕድላ ሙሉእ ብሙሉእ ጸልሚቱ እዩ። ቶማሶን ዝሓለፈ ዓመት ወርሒ ለካቲት እዩ ንሽወደን ካብ ጀነ ኣንደርሰን ተረኪብዋ። እዚ ዴንማርካዊ ዓላሚ ኣቐዲሙ ቅድሚ ሕጂ ንዴንማርካዊት ጋንታ ሮዳ፣ ንሽወደናዊት ጋንታ ማልሞን ንብላክበርን ሮቨርስን ዓሊሙ ዝነበረ ኣሰልጣኒ እዩ። FA ሽወደን ነቲ ሃገራዊት ጋንታ ኣብ ናይ መወዳእታ መጻረይ ግጥማት ዋንጫ ዓለም ዝመርሓ ሓድሽ ኣሰልጣኒ ኣብ ምድላይ ተዋፊሩ ምህላዉ ድማ ተገሊጹ። ስጳኛዊት ማዕከን ዜና ኤል ናሽናል ቤልጁማዊ ሓላው ልዳት ሪያል ማድሪድ ቲቦ ኮርትዋ ምስታ ጋንታ ዝኣሰሮ ውዕል ንዘይምሕዳስ ከም ዝወሰነ ገሊጻ። ኮርትዋ ናይ ማድሪድ ግዜኡ ክሳብ 2027 ዘብቅዑ ኮይኑ፣ እዚ ሓላው ልዳት ግን ካብ ማድሪድ ወጺኡ ሓድሽ ብድሆ ንምግጣም ናብ ሊግ ስዑድ ዓረብ ወይ ድማ ናብታ ናይ ኩዕሶ እግሪ ህይወቱ ዝፈለመላ ቤልጁማዊት ጋንታ ጌን ክምለስ ከም ዝኽእል ገሊጻ። ፕሬዚደንት ማድሪድ ፍሎረንቲኖ ፔረዝ ዩክሬናዊ ካልኣይ ሓላው ልዳታ ጋንታ ኣንድሬ ሉኒን ድሕሪ ኮርትዋ ነቲ መስመር ክመርሕ ዝኽእል ብቑዕ ሓላው ልዳት ዝብል እምነት ከም ዘለዎ ዝገለጸት ኤል ናሽናል፣ ይኹን ግን ክሳብቲ እዋን ተቐያሪ ሓላው ልዳት ኮይኑ ክቕጽል ዝግደድ ሉኒን ክሳብቲ ግዜ ዝመጽእ ትዕግስቲ ገይሩ ኣብታ ጋንታ ናይ ምጽዋት ተኽእሎ ንጹር ከም ዘይኮነ ገሊጻ። ሉኒን ትዕግስቲ ወዲኡ ካብታ ጋንታ ዝወጽእ ምስ ዝኸውን ድማ መልመልቲ ማድሪድ ነቲ ብቐረባ ዝከታተልዎ ዘለዉ ሆላንዳዊ ሓላው ልዳት ብራይተን ባርት ቨርብሩገን ናይ ምምጻእ ኣማራጺ ክኣትዉ ከም ዝኽእሉ ይግለጽ። ወዲ 26 ዓመት ሉኒን ኣብዚ ዓመት ብማልያ ማድሪድ እዚ ዝበሃል ጸወታ ከካይድ ኣይከኣለን ዘሎ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።